አሚ አዚዩ አነዋሪ ዝኾነ ኣብ ህብረተሰብና ተቀባሊነት የብሉ ኣይኮነ ናብቲ ትነብረሉ ሃገር ማለት እዩ ስለዚ أنا I'm addressing to the Disability Association نماهبر سنكولان أب حاجة بلجيم دبدأ صحيفة إذا سبزي أب حاجركم كوينو نسنكولان نزيم داون سندروم نزيم autism زلهم سوا discriminate نداعبره كم زيجرو فيديو جرو بخم زينة قانقا كم زيجرو إلى مسو كم هجي سني ده اللهم عليه هج خافر دنايو عنده ارتفاعه وانتوهنكم كان هيتبع عواتشلو أوروبا بتصفر خاي ማንም መንግስት ምናልባት ደው ዘበለካ ጠበቃ አምስቶ መንግስት ተማኺሩ ይሽንከራርጋ እሱ ተባዕሉ ጠበቃ ማለት ቅድመ ሄጃ አፈወርቅ ተዓሲሩ ነሩ ታሸላ ፈልጣይ ታስጅና አውሮፓ ፈልጣይ እጂ ተመልስካ አነ ለሚናየው ብዙሓት ሰባት አታዚ ሆምለስ እንዲው ግዶፎ በጃኻ ህይወት የብሉን ከንዝ ብጊፍት ብገለይ ዝነባበር ገለ መለማን እንታይ ተሸገር ገለይልና ሽማግለ ሰዲደ አብዙውን አብዙነብረሎ ዓዲ عبيت عدلو شماغلتات مچيومني مرات ሃይማኖት مچيومني بخبرت حراي سمعكم مي حفتنا عندها انتي مو انسي ቤተሰቤ بمولوسي تربيشوم انا ولا يغريتا كغبرلا نبيتسبي ابكندا اخلا بولا ابيرتراسي ابعدي كابدواروا نقيلو ማስመራ مچيومسي ابتخالاي مدبر ፖሊስ ስቴሽን ከይተረፈ ከምዚያ ትባሃል ጓል ኤርትራዊት ያ ንቤተሰባ ተዛረቡልና አገበልዋ ነዴና ህምዚ ገራት ጸርፋላ አይሎም ቤተሰቤ አበርትራ ሄዶም በትህግን ስርዓትን ገሮም ማለት በቤተሰባ አክራሁ ሐዋላዋ ወደ ሐፍታላዋ ዲው ወላገለ ቶም ቤተሰባ ድውላ ቢሎ ሞኒካ ትገብር ይወደለኩ ጽቡ አይኮነ ንበሉ አይልና ማረፍ እንዱ ፈቲና ማለት አነን ህቡንን በሆሚና ተኻሪና 78 ሰዓት ግበረላ ይሉኒ ሐራይሌ ሰልስተ ማዓልት ገብረላ ሽግር የለኝ ሰልስተ ማዓልት ሂብናያ معلتاوي جن እንዳወጽት ጻረፍ ነህና መኽሪና መስማ አብያትና ጓሄዲ ሎምኒ አናኻ ጓሄዲ ለ ነታ ጉዳይ በአገረ ወደያ ማለት ስለዚህ ህግዩ ዝሆነ ይሁን ነገር በህግዩ አነ ሞኒካ ጨኪኔላ ገለመለ ወይ ጓላ አደይ ጓላ ኤሪትራ የህሊፌ ከህብ ገለ ይኮነን ህግን ስርዓትን ሰብ ፕራክቲስ ከገብራለሁ ተኸባቢሩ ሰብ ከነበራለሁ أنا personally نزوانه يكون سب أتاك جوراي كلني بسنكلنو بهاي مانوتو بقربة هبرو وجن خالد سوات نتوم دك وانا كومون تجمل كايوم عزيز سيريس دوهنا تريد كمت أكايو ولا تناي ليجالون بهجاوين أمشجر تودقيها سلزي زنجر زي دو يبل أتو أفوركي بزقات أمي بزوحات سوات تلابيوم نيوم that's enough أنا بزو نجر جيرل كاي حانت عدل كبلجيم هاديموس أبجله ختم عيدلو كله تحبريت أبتشينا له أب حانت نيش تعدل لاكسمبرغ دي عجلة بحال عدي أبجل عدي تعبيدلو سلزي دازم مارا كن ما تسكاينا كله تتجبرو تجزاوت تيجلمله كله سئلناينا سلزي أنا بتاع ساعة زاروا ميدا وتشين قبر ملسي تملس الكايدن تمالي مش هتأمي بك حريقي مهنتهم تتأميميو نهنا ترى لهم نسا حماسين سلزخونة هايكونا ناتاقيرنايا بتهجن سرعة تختيلنا سلزخينايو ولا ود سرايهون ود هنا ماهون ود جرمنهون هج حال معاريان هولات بيتس هجي أفوركي ندك سراي سلز صرف ديكونا ندك حماسين سلز صرف زيكونا أنا personally ناي بpersonally أتاقيرن الله تجبتاتون هيزلهم بمولو دخسسني بأميديا وش تزاربه ኣብ ሊቢያ ሂማን ትራፊከር ነርካ ደቀ ንስትዮ ከም ዝትገብር ነርካ ህጃ ቤት ፍርዲ ኮይና ሓቂ ክትወጪ ኣነ ካብ ህጅነኔው ሸለላ ይብልኔ በታ ዘላትን ግዜ በታ ሕጊ የድመፀካ ህዝቢ ህብረተሰብ ስነ ስርዓት ክመሃር ኣለዎ that's all በታ ንዓይ ጭብጥም ጸለይ ብኩሉ ነገር የድኸሶ ንክሳይ ማለት ስለዚ ኣፍወርቂ ኣብዘን ክልተ ሰሞን ኣብዘን like 2 weeks ገለ የራኽበና አራይ هجي بوك جلا ملا ودادي نباخ خمسة بعخال كرخبك كايدلينه جن خير الكلام. هجي ورقة يبلون هجي انتهي كجو كودو خجفوه مالتي على سربيتي. يا أنا هجي I don't بزاواتي legal كوينس أبزق زارة بايدلينه نجر جن سوات علىهم ناي إذا أوراجا جلا ملا تتعرفوا زلهم مزينك سرايا جلا ملا لكم تتعرفوا زلهم من البات generalize لزغوركم مهم. ناي personally تتعرفكمني جوجه هجي
ንዓይ ፐርሰናሊ ነደይ ስለ ዝፀረፈ ንጎጀ በቲ ዝነብረሉ ዓዲ ብዓዲ እንግሊዝ ህጊ ብኡ ክመፀካ doesn't matter ግን አፈወርቂ ንዓይ ፐርሰናሊ ስለ ዝተንከፈኒ ሚኪ ህጂ ንዓይ ፐርሰናሊ እንተዝተንከፈኒ ንሚኪ ክመፀ እስኻ አንተ ተንኪፍካኒ ናባኻ ክመፀካ ስለዚህ አነ መን ምዃነ ብህግን ስርዓትን ተኸትለ ይድኸይድ that's all ሚኪ ፐርሰናሊ አንተ ማልት ንዓይ ነደይ ወይ ንቤተሰበይ ገለ ኣብዚ መጪ ይጻረፍ ሚኪ አንተ ዘላቶ ከተማ መፀ በታ ህግ ማለት እዩ ስለዚህ ሳይድ ብል ንማንም ሰብ ህግ ንማንም ሰብ ክስታ ይገብርኒ ስለዚህ አፈወርቂ ፓርት 2 ኮይንካ ትድህዝን አነ ተቀዳማይ ነቲ ሓደ አታክልቲ ገለ መለዝ ዝበሃል ሽሙ በጪና አድራሹ ቴሌፎኑ አበይ ነበር አይነቲ ባርሰት ኩሉ ባክግራውንድ ዶክመንትድ ጌርና አይና ተረዲካ ተደለኻ ዋላት ሊዮን ድበሃልም ንገረው ናቱ ዳ ተጀሚሩ እንዲ ናቱ ናቱ ተጀሚሩ ይዳሃን እሱ ሽግር የብሉን ወላት ሊዮን ከማ ነደይ ቶም ዝገበርካ ያ ገለመለ በባህደ ከመፀኩም ያ I don't care ናይ ዓመት ረፍት ክወስድ ኸለ ካብ ስራይ ናይ ዓመት 1 year ረፍት ክወስድ 79 ካሚት ደሞዜ እንዳተቀበልኩ ኩፍ ክብል ዝኸለሉ ዓዲ this is Canada my friend that's why employment insurance አለኒ that's why እዚ ሉዴይ ገለመለ ዝበሃል ኩሉ ባንኪንግ area ሁሉ ተስራናተ 79 ካሚት ደሞዜ እንዳተቀበልኩ ዓድ እንዳዞርኩ ከተልካይ I can do that ወላ አንተ ሽግር የብለይ ስለዚህ አነ እብለካለሁ በቃ I have to ነዚን ሐሙሽ አብ ሊስታ አቴንደለሁ በሊስታ ያመፀ ፓርት 1 ፓርት 2 እንዳበልኩ ወላ ቡጁምቡራ ላይ ትህሉ አፈወርቂ ሰባይን ተኾንካ ሀጂ ሀዲም ካለ ይትወጽ የብልካን እቲ ደደንገጸኒ አምናይ ሸልታ እንዳተቀመጥካ እዚ ናይ ሆምለስ ኣብ ሸልታ ያኻብ ሰልቬሽን አርሚ ኣብ ሸልታ ያኻ ትነብር ህጂ ገዛ ተመሊስካ I don't know ግን ከምቲ ኣብ ሸልታ እንዳተቀመጥካሲ ከምዚ ጌርካ ገለ ክንሪና በቲ ውሽጥ ዝወዳደቦ ሁሉ ነገር ከሐበሬታ አለና ሁሉ ኢንፎርሜሽን በጪና እዩ ስለዚህ አነ እዚ ሁሉ ትጽርፉኒ እዚ ሁሉ ክሳይ ትገብሩኒ ዘለኹም ሰባት መጽ እንዳም ካናዳ ከምታ አነ ድገብሮ ለይ ትገብሩ ሰዎች እንተኾንኩም ቤት ፍርድ ደው ትብሉኒ ኣብዚ መጽኹም ደይ ትኸፍሱኒ ጭብጥ የለና ወይ ጭብጥ ይብልኩምን ኣብ ሜዲያ ቡሊንግ አይገብር ኣብ ገለ ይገብር እቲ ናይ ገንዘብ ናይ ጎፋንድሚ ከተዓጽዩ ቀደም ተዓጽዩ ታክስ ዲክሌር ገረሉ ገለመለ ሁሉ ነገር በቃ there is no such evidence በቃ እቲ ክትገብሮ ዘለኩም እንታይ ካራክተር assassination alright I don't know who these people that send me game ክጻት አይደለም በጃኩም ግደፉና ዋ ክስታይ ዮናስ እዚኦም ሕጂ ንምሳሌ ኣብዚ ልሙድ አይኮን ባይዘው እዚ በሕግ ምኻድ ገለመለሲ ልሙድ አይኮን እዚያ ሕጂ በስነ ስርዓት ንኹሉ ሰብ ተከባበረ ከነገረካ ተረዲኒ ሚካኤል ላቆዋ ናይ ፐርሰናሊ ጸሪፉኒ ዲዩ ዝኾነ እንደህር ጸሪፉኒ ላቆዋ እንደህር ጸሪፍካኒ it's okay no አይጸረፈን ነው አነ ለኹል አይጸረፈን እሱ አይጸረፈን ጸገም የለን ደሃን ሕጂ ድጸረፉ ኻሰባት ፍሉጣት የብደሃን ጸገም የለን ሕጂ ታያሎ መሲልካ ዮናስ ኣብዚ ሚዲያ ሲ መብዛሕቱ ሰብ ተረዲካሉ ይጸራረፍ እጂ ካባይ ጀሚርካ መጻረፍ ያነ ክጻረፍ ከለሁ ግን ተረዲካል ንዝተንከፈን ሰብ ያነ ዝትንክፎ እጂ ሓደ ሰብ በሕግ ኸይድ ከሎሲ ሕግ የለን ኣብ ኤርትራ በሕግ ክንዳንለና ኣብ ኤርትራ ሕግ ዘይምህላውሲ ብዙሕ ሰብ ጠፊ ይድበሃል ደሎ ሓቀይዶ አንዶራ እስኻ ድማ ነዚ ሕግ ተጠቂምካ ንሰባይ ቀተልካ ንሰባይ ሓረምካ ንሰብ ድኾነ ነገር አይገበርካ እዚያ በሕግ ምኻድሲ እንታይ ይጸገማ ማለሲ ገሊኦም ባውራጃ ይኮነ ኒዮናስ አዲዩ በስጋ አዲያ በመንፈስ ንሁሉ ህዝብ ኤርትራ ድማ አዲያ ሐቀይዶ ያ በመንፈስን በስጋን ይፈላለ ያራዳሊ በስጉ አዲያ ነው አዲዩ ተጸሪፋ 3000 ሰብ አብዛሃለዎ አሪና ኩላህና አሪና ነዚ አይራኩን ድብል ሰብ እንድሕራልዩ ጸገም የለን ስለዚህ አባዴኹም ተዝኸውን እዚ ጉዳይ አጋጢሙ ተዝኸውን ሙኻ ምሁራት ተትኾኑሞ እንታይ ምገበርኩም እስኹም ኣብዚያ ሕጂ ንዓኹም ሕቶለኒ ኒዮናስ ድማ ከሙ መግበሪ ኻሲ በዓድን ዓዳውነትን ድዩ ንዓኻ ሕቶ በዓድን ዓዳውነትን ድዩ እስኻ ፐርሰናሊ ኢኻ ከሲስካያ እንደገና ድማ ኤልሳ ጭሩም እንዳበሉ ድማ ድመፁ ሰባት አለው እዚ ኤልሳ ጭሩም እኮ ድምልከት አይኮነን
أي ملكتاني زي إذن هاتكا بيرسونالي حق تتقيمكا كيدكا السادما نايسباو مبت تماغاتي كمو خانا متن زقات أما نقر ريتو ما فيسبوك عميتا سلازي ناي أبسي نقر لهم قدامنت كونتات مونيكان يوناسن تقند ጉዳይ አነ ከምቱ ፈልጦ እንዳ ሞኒካ ገዛውን አቴ ይፈልጥ እኔ ክልተ ሻዓቴ ለሁ ብዛባ ናይ ኮኮናት ጉዳይ ሃንተኻ ብዛባ ዝናይ ዳባት ፔቲሽን ፈርሙ ኢለያቴ ፐርሰናሊ ሃንተ ማልቲ ምሳውን ዝሆነ አይነት ርክብ አይነበረኒን አነ ሰፖርቱን አይገብራኔ ምሻሎ አሜዳውን ተዛሪበ ይፈልጥ ነው ብዛባ ነገር ግን مستوم كالو سمعنا تترى الصابلات يا إذا زمارة ولا هنتي هجى يزوله هجى خفردي سلازي كومي لا يفلتني أنا تعرفي عون قال ملا يفلتني هجي ندي عمت أصل عرفت بع personality زو كله سبك تتعرف كلا أنا شل اللي أنا ريد هلف مغنيتهم حفت خاي هليف كمهاب كبير سلازونا اتساعات عن نقول على ندك أصل زري شل اللي بلا نيره هجي جن عبد الله علي بيتشي سدرا مولو تبت بيتشام زوجة أسمرا خي ترفع بيتشي أسمرا زلوا بيت سبي بمولم كيدوم ولا نسدرا بيتها خي ترفع أبو زلوا بيت سوا خي ترفع خزاروا كندزي تريفهم زلا بحزن كفيلهم كله هم مسرايو أنا سباتون دل هباي 48 ساعات دل هباي وتأخي أوفيشالي يغريتها حتتي كم تني بيت خريستيان إرترادن قاشش كيو كما جركها يغريتها حتتي عميديا إلى مليس خازي توكا قال مليلا تتصاريفا جي بيرسونالي أنا ناتان كستايسي بيرسونالي مك أورجع قال مل أنا يفلتوني أب كم زي عينت حشة وين كعطوا يدلني أنا كهزب إرترا سني فقري توفاينت سنسرعتي تماهيره بخمسة عينت بسدنت زعبه خسوا يكون كنا بدقة ونوتيخ زاربا يدلني ስለዚህ በፐርሰናሊ ነደይ ስለዚህ ጸረፈት ነዚያን 10 አንቀጽ ናይ ኖርዌይ ተኸትለ በተን 10 ህግታት ከሲሳያ ማለት ነው ሱኻ ቤት ፍርዲ ኩሉ ትምርመራታት ገይሩ ውሳኔው ንጽበለና ማለት ነው ምናልባት እቲ ፕሮሰስ ነው ይኮን ኸልዩ ነገር ግን ህግን ስርዓትን ከም ዘሎ ከማገርናና ስለዚህ እንሳ ገንዘብ ክትረክበሉ ስለዝደለየት ናይ ጠበቃ ናይ ገለመለ ቢላ ወይ ብዙ ሆነ ነገር ገራ ገንዘብ ስረት ትትረክብ ስለብን ስባል ሊዮን ተማኺራ ናብ አውራጃ ቀይራቶ ሐማሴን ሰራይ ከምዝ ገብሮሎ ሰራይ ከምዝ እንዳበለት ናብ አውራጃ ቀይራቶ that's not true the fact ነደይ ስለድ ጸረፈት ያخሲሳያ አፈወርቅ እኮ ሰራው ታዩ ንምንታይ ናፈወርቅ ሂጅ ከእስሮ ኸይዳለሁ ናብ ዓዱ ኣብቲ ዝነብረሎ ዓዲ ከእሰራለዎ ምክንያቱም ሰብዚ ንሱን ኩላን ከይተረፈ እንዳሃንከሰ ከምዝ እንዳበለ ዲስክሪሚኔት ገይሩ እቱ ኩሉ ቪዲዮታት አለ ቀዳማይ ዝኸይድ ማህበር ስንኩላን ኣብ ቤልጂየም ይድኸይድ ነውም ካ ደብዳቤ ጽሂፈሎም ቀደም መልሲ ይቦምኒያም ማህበር ስንኩላን ናይ ቤልጂየም ኦንላይን ኢንስቶልመንት ገይሩ ከምዚ ገይሩ ኢለ ከማይ ክሽንክረሉ ብዙውን በትህግ ናይ ቤልጂየም ይድኸይድ ተማሊ ክስንደል ሙሉ ማዓልቲ ናይ ቆዋም ናይ ቤልጂየም ያክሪ ጸኔ ናይ ብሙሉ ህጊ እቲ እንታይ ይጎረሎ ወላቲ ኤሮፓ ቀረባ ኣብ ዝሆነ ኣብዚ ኣብ ቤልጂየም ዝግበርካ ክራይም ጥልያን እንተለኻ ጥልያን አንጠልጥሎም እዮም ደምጽሃ ከማያ በህጊ ህጅ ተቀንደ ዕላማ እንታዩ ህብረተሰብና ህግን ስርዓተ ህግን ተኸቲሉ ክኸይዳሎ ተኸባቢሩ ክኸይዳሎ ብዙሆነ ምክንያት ንሰብ ጠቂኻ ክትጻረፍ ገለመለ ክትገብር that's not acceptable at all ኮሙ እንተ ዘይኮና ነህና ህግን ስርዓትን ዘይንኽተል እንተኾና ኣብታ መጻይት ኤርትራውን ኮሙ ጌርናይና ንክነብር ማለት እዩ ሰብ ወዲ ሰብ ክቡር እዩ ወዲ ሰብ ብፍጡር አምላኽ ዝተፈጠረ እዩ ሂማን ዲግኒቲ ዝባሃል ኣሎ ክብረት ኣለዎ ክትጻረፉ ድላዩ ገለ ክተ ደንቆሮ ዘይተማሃርካ ገለ መለ ገለልካ ክስታክ ግን ኣብቲናቱ በሃይማኖቱ በመወቆሉ በህብረ ቁርበቱ በእምነቱ ብዙሆነ ይሁን ነገር ዲስክሪሚኔት ክትገብሮ ብጣሚ አዝዩ አነዋሪ ዝሆነ ኣብ ህብረተሰብናው ተቀባሊነት ይብሉ አይኮነን ኣብቲ ትነብረሎ ሀገር ማለት እዩ ስለዚህ አና am addressing to the disability association ንማህበር ስንኩላን ኣብ ሀገር ቤልጂየም ደብዳቤ ጽሂፈ እዚ ሰብ እዚ ኣብ ሀገርኩም ኮይኑ ንስንኩላን ነዚኦም ዳውን ሲንድሮም ነዚኦም ኦቲዝም ዘለዎም ሰባት ዲስክሪሚኔት እንዳገበረ ከምዚ ገይሩ ቪዲዮ ገይሩ በከምዚ አይነት ቋንቋ ከምዚ ገይሩ ኢለ ሙሱ ከም ህጊ ሰኒደ ያለሁ ማለት
ህግ ካኸፈርደናዮ እንድህር ትፈትዎ እንተኾንኩም ከዓ ናይ ጠበቃ ኣዋፅሉ ኣብ ኤሮጳ ብፅፍርኻ እዩ ማንም መንግስት ምናልባት ደው ዘበለካ ጠበቃ ምስቶም መንግስቲ ተማኺሩ ይሽንክረርጋ እሱ ትባዕሉ ጠበቃ ማለት እዩ ቅድመ ሕጂ ኣፈወርቂ ተዓሲሩ ነይሩ ታሸላ ፈልጣ እዩ ታስጅና ኤሮጳ ፈልጣ እዩ ሕጂ ተመሊስካ ኣነ ለሚነዮ ብዙሓት ሰባት ኣታዚ ሆምለስ እንድዩ ግደፎ በጃኻ ህይወት የብሉን ከምዚ ብጊፍት ብገለይ ዝነባበር ገለ መለ የብሉኒ ነይሮም ኣነ ግን ስነ ስርዓት ግበር ቪድዮ ሰሪሐ ትማሊ ምሸት ከማን ነቶም ሚኖ ማሓዙተይ ገለ መለ ሰዲደሎም እዚኣ ቪድዮ ዶ ፖስት ክገብራ እንታይ ይመስለኩም ኣነ ንቤልጅም ነቒለ እሞ ንኣፈወርቂ ከምዚ ኣነ ኩሉ ሻ ታደ ብውሽጢ ዝፀሓፈልየ እውን ፖስት ገይረ ብውሽጢ እንታይ ኢሉ ፅሒፉልይ ሬኻ ኢኻ ኣጆኻ ምሳኻ ኣለና ገለ መለ ይብል ነይሩ ኣይዶን ኣብዚ ተህልያ ከሬኩም ክፍትነ ግበራ እስከ ክሪዋ መንቲ ምሳኻ ኣለና ይብል ነይሩ እወ እስኪ ታ ቪድዮ ኣብዚ ስክሪንሾት ኣይገበር ኣብዚ የላን መስለኒ ኣብዚ የላን እምበር ኩሉ እቲ ዝዛረቦ በብሓደ ቪድዮ እቲ ሲግናል ካበይ ይመፅእ እንደገና ዋይፋይ ደይብሉሲ ካብ ናይ እንዳሆም ናይቲ ዋይፋይ ዝጥቀመሉ ቼክ ገይረዮሲ እቲ ሲግናል ክመፅእ ከለኹ ነገር ረዮሲ ካብ እንዳ ሰልቬሽን ኣርሚ ናይ እንዳ ሆምለስ ገዛ ገለ መለይቲ ሲግናል ድመፅእ ተረድኻኒ ኮሚ ኣብ ኮም ኣነ ሕጂ ሲግናለይ እንተሬኩም ብክንደይ ኣብዚ ብክንደይ ሜጋ ብክንደይ ኪሎ ሄርዝ ይጓዓዝ ኣሎ እቲ ናተይ ሲግናል ገለ መለ እንተሪኹሞ ኣብዚ ናተይ እዩ ገለ ቤል ሞቢሊቲ ሞባይል ገለ መለ ኢሉ ድመፅእ ናቱ ግን በቃ ናይ እንዳ ሆምለስ ናይ ሰልቬሽን ኣርሚ ሬጅስተር ኮይኑ እቲ ናቱ ኢንተርኔት ማለት እዩ ብጣዕሚ ዓለም ኣበይ ትኸይድ ኣላ ሲግናል ሪኢኹም ኣለኹም ካበይ ዓዲ በናይ ሎኬሽን በናይ ስፒድ ገለ መለ እዮም ደምፁላ ኩሉ ኾነ ዓይነት ቪድዮ እዚኣ ቪድዮ ሕጂ ናትና ኣብ እዚ ኣርቲፊሻል ኢንተሊጀንት ኤአይ ጌርካ ተእትኦ ካበይ ዓዲ ካበይ ሎኬሽን ብምንታይ ሲግናል ከም ድመፀት ኩፍ ይደብለልካ ታ ቪድዮ ያ ክንዱ ዝዓክል እዩ ዓለም ኣብ ቴክኖሎጂ በፂያ ዘላ ማለት እዩ ስለዚ ኣነ ክፍክር ክጀሃር ኣይደሊነ ናይ ተግባር ሰበ ዝበልኩ ሃይገድፍነ ኣነ ሪኹም ይኹም ሞኒካ ተጠንቀቂ የቕሬታ ህተቲ ኢለያ ኣብያትኒ በታ ህግኻ ከይደ ፅናሓሞ ዮናስ ሓወይ እዎ መጀመርያ ዮናስ ብጣዕሚ ስርዓት ዘለዎ ሰብ ተረዲኩም ኣሎ ሓንቲ መዓልቲ ክፃረፍ ርኢናዮ ሰሚዕናዮ ይንፈልጥን እንደገና ብጣዕሚ ለባ ምዃኑ ትፈልጥ እዚ ኩሉ ኣድዩ ተፀሪፋቶ ክንሱ ሱር ሕተት ኢልዋ ኣይገርመኩምን ኣብ ሚድያ ወፂኸሲ ሱር ሕተት ያ እንታይ ላሾም እዋ ኣብዚ ሕቡ እንደለዉ ኣነ ዘለኽዎ ኣነ 48 ሰዓት ሓባይ ልዮ ደሃን ሕቡን ድማ 72 ግበረላ ኢሎም ሕጂ ንፅባሒቱ እንታይ ኢላትና ደቂ ኣብይ ኢላትና ሕጂ ኣብይ ፅና ደቂ ኣብይ ኢላትና ደቂ ኣብይ ኣይኮናን ንሕና ሃፍትና ስለ ዝኾነት ተጋጊያ ከም ደላ ስለ ዝተረዳእና ሱር ትሕተት ኣብ ሚድያ ወፅያ ረዲካሉ ከምኡ ስበላ ንትግራይሲ 72 ሰዓት ሂብዎም ነይሩ መስለን እቲ ኣብይ ድበሃል ደቂ ኣብይ ገለገለ ኢላ ተላጊፃ ክሳብ እቲ ድፍረታሲ ንዮናስ እንታይ ኢላቶ ኖ እስኻ ኣነ ኸማ ናብቲ ፒቲሽን ክፍርሜ እንድሕር መፂኻ ድማ ኣብዚ ሻሂ ክንሰቲና ድሕሪኡ ድማ ኣነ ከብፅሓከ ኣብቲ እንዳ ሕጊ እዚ ንባዕሉ እኮ ክነግረካ ናይቲ ሃገር ሕጊ ምጥሓስ ይበሃል ንባዕሉ እሱ ጥራይ ደይኮነ 40 ኣብቲ ንሕና ዝተርጎምናዮ እታ ቪድዮ ኣብዚ ኣብ ዩኒቨርሲቲ ኦፍ ኦስሎ ብቋንቋ ናይ ኖርዌይ ክትርጎም ከላ እሳት ተዛረበቶ 48 ዓመት ካሓኹረካ ኢላትኒ ሕጂ እሱ ሴክሹዋል ኣሶልት እዩ ንሓደ ሰብ ሕጂ ከምዚ ገይረ ክገብረካ ከምዚኣ ብማዕኮርካ ባዝሊን ገይረ ገለ ኢላ ከምኡ እንተ ኢላ ሕጂ ንሱ እንታይ ብምንታይ ኣንቀጽ ትኽሰስ ናይ ትሪትኒንግ ቱ ሬፒስት ኢኻ ማለት እዩ ካልኻት ኩሉ ትገብሮ ዘላ ፖርኖግራፊ ከምዚ ናይ ሴክሹዋል ኣሶልት ብኸም ኢኻ ትኸሳ ምክንያቱ ከምኡ ኢላ እንድሕር ትዛረብ ኮይና እዚኣ ሰብ እዚኣ ኦልሬዲ ኣብ ከምኡ ዓይነት ክስተያ ዘላ ብኸም ኣብቲ ሌጋሊቲውን ክዛረብ ዘይደሊ ማለት እዩ ስለዚ ኣነ ክዛረቡ ንኩላት ጀነራላይዝ ንክገብሮ ዝኾነ ይኹን ባይ ዘ ወይ ኤልሳ ብዛባ ኤልሳ ጭሩም አንተ ሓቲትካኒ ነርካ ኤልሳ ጭሩም
أنا بدبدبي حتيتها بتليفون ركب يبلي بقلي يبلي ولا حتى relation مس إلسا تشروم يبلين إلسا تشروم Human Right Concern Eritrea زبحال organization founder مسراتي مسل سباي ريجستر كوينو عباد إنجليز نمولو علم زلو سدتنياتات إرتراويان أوش إرترا زلو سوا تحزا بيكالس ناي human rights بين أيقونتن board member allo بين أيقونتن كأسعوسو نتي organization board member allo بمنجستي عد إنجليز تفلات إنت زلو organization سلازي أنا لك نزيوم عدي بإيميل زماخركم مخري نإلسا تشروم إيه فيلا بدبدبي إيه فيلا أنا يوناس تبعالكو عب هاجر كندا زنبر عب ميدياتات بولين تجري نهاجر نوروي نقيل اللهم أدمين على كاسي ماركي على كاكو مولو أدمين على نهاجر نوروي نقيل اللهم انتاي عينت ليجال أدفايس تهوني لي نتو أورجانيزيشن توكي سيو توم أورجانيزيشن تتبقى عزيو قبور سلزوهنا بزين من قدتها تجيركا تبقى تركب هجن سرعتنا ناي نوروي تختيلكا كمزي جيركا تملك تخليخا تواهيلي أدفايس تجيري مالتي سرعة يوك زغونة سب أنا ترايدي كونه زغونة يخون سب بفلاي عم human right concern عب سوا تحزاديو عب زغونة عينة شجر انتلهم نيرسا تشروم كونتاكت قبروا نسا أو يزلا نتي زغونة يخون نا human rights abuse يخون دخونة سب media treating غيرو بفلاي زندك انستيو تراي نفسن سئلن زتتحزة نفس قتلت كفت سما زيا برخينا ستيا زنبرت كتموت زحسبت عب شودن زلا زيا بهولاند زلو ودي سئلا انجلن كزرقح الكي قال مليلو بقى اسكام معره نفس كستاي قتلت قال مل وصت هجي كومو عينت صقم كغاطم كله نايتا هاجر ليغاليتي زي فلطو سبات نيلسا ጭሩም ኮንታክት ጌሮም እሳኻ ምኽሪ ትህቦም በዝን ህግን ስርዓትን ተኸትልኩም ከምዚ ያግበሩ ያትብል እምበር ካለ I don't even know ሰራይ ዲያ ሐማሴ ዲያ ኩናማ ዲያ ጀርመን ዲያ ጣሊያን ዲያ እሱ አብኮሙ አይነት አታሐሳሰብ አታሐሱም ሰባት that's not acceptable at all ኤልሳ ጭሩም ንበይን አይኮነትን ኤልሳ ጭሩም አነ በብዙ ነገር የዘድንቃ አደ ስደተኛ ኣብ ዝኾነ ኣብ ስካብ ጅቡቲ እስካብ ኢትዮጵያ እስካብ እስራኤል እስካብ ሊቢያ ሪስኪ ወሲዳ ንኽንደይ ስደተኛታት ዘዳሃነት አደያ ትምህርት ለዋ ባንሰ ወድሞ ባዝ በሃል ወዲ ንምሳሌ ወዳ አኮሎ ግዛይ ደቃ ግዛይ ጽና ከቀትል ወደልዮም በዓሎም ሳውጽያቶ ህጂ ሰሳ ወድሞ ባ ከነግረካ ወድሞ ባ 2010 2009 ከባቢ ምስ ወድሞ ማ ጽቦ ርክብ ነይሩኒ ንጽሐፈ ነርና ብውሽጥ ብገለ ህጂ ዩጋንዳ ካብ ደቡብ ሱዳን ገይሩ ካብ ኢትዮጵያ በዘናይ ደቡብ ኢትዮጵያ ገይሩ ደቡብ ሱዳን ከኸይድ በሂማን ትራፊከር ተታሂዙ ህጂ አው ዘሎ ሂዞሞ እንደ ገንዘብ ሃቲቶም አሲሮሞ ጁባ ምሳተው ተዓሲሩ ገለ ብዙ ሽግር ነይሩዎ ህጂ ንሳ ተጓያ ምስ ዩናይትድ ኔሽን ምስ ገለመለ ተጓያ ሰብዚ ህይወቱ ኣብ ሓደጋ ኣሎ ኢላ ሃፋ ፒላ ንኤሮጳ ከምታዓቱ ገራቶ ማዓት አቤም ጽኸዮ ስኸየ ሲርክዮ ወዲ አኮሎ ግዛይ ስለዝኾነ ስኸም ስለዝኾን ኪሎም ናብ ካለ ክስታይ ገይሮማ ግን ነሳ ሃጊዛቶ ያ ኣብ ጅቡቲ ተማሪኾም ዝዓተው ኤርትራውያን ነይሮም ኣብዚ ናይ ጅቡቲ ናይ ኤርትራን ኩናት ገለ ኤርትራውያን ኢዶም ዝሃቡ ተዓሲሮም ነይሮም ኣብ ጅቡቲ ገሊኦም 4-5 ዓመት ገለ መለም ተዓሲሮም ነይሮም ኣብቲ ስደተኛ ካምፕ ይሳቀዩ ነይሮም ኤልሳ ጭሩም ከይዳ ግን አውጽያቶ ድህር 3-4 ዓመት ማዓሰርቲ ኣብ እግሩ ወዲቃነ መንግስቲ ጅቡቲ ደቀይ እዚኦም እንታይ ገበሩት መንግስቲዩ እንታይ ገይሮም መሰላቶም ገለመለይላ አውጽያቶም ካው ወርቅ ቢሻው ድሰሩ ዝነበሩ ናይ ቪክቲም ናይ ፎርስ ሌበር ዝኾኑ ሰባት ካናዳ አትዮም ንመንግስቲ ካናዳ ነቲ ካምፓኒ ተኻትያ ናይ ገንዘብ ካሓሳ ተዋሂቦም እቶም ኣብ ወርቅ ቢሻው ድሰሩ ዝነበሩ ገሊያ 100,000 ገሊያ 150,000 ገለ መለክ ሓሳ ረኺባ ብዛዕዲ ብዶላር ማለት እዩ